سلام تختتلتنا الشانل كمي كنيكم كمي تخونو سنايك تكون من نيوتيو نايلوما ارستي قدم مخفاتي بحنتا قداسة حتى كجمرو نسادما حدا مستو على قلعة نممهرو زحاتة تحتو يانيرا تايلا حتيتوا مسلكم سلمنتا يوم عبيتي ويكا سب حدار فقوراتي كقراجو خلو كباسو خلو عويلوم ززاربو كفاقر خلو صبق خون خلو جن حشق نابلو ززاربو إلي حتى مالتيو أكداسي حتى كلنا دمان فلتان نستوعب لان حتى متنا إذا حتى أبز كومنت كتصحفوا ليهم يوابيلكم وقت حسبوا لا تخليهم أمو داتا دما أنا وين تملتي التلبام زملو سلو كنقراكم كفتني لو من ريار استي كميجر كنسخي وين السخي ساخي الزرب زلخو كميجر كنافك عريخي نبع البيتكي حقوس سبعي كتقبريو تخيلي اوه يكاليو نتمساخ زولو سبعي نتمساخ زولو ودي حقوس سب كتقبريو عبي أبركتو ونالكي سب علون دي حقوس كون زولو نسخوين تقبريو أبركتو علكي سلازي زن حمشلو من ريان أزيانا قد السنة بتاعتين كل انت تكبير كيان حقوس سخوني أفكاري حقوس سخوني هيوت كل وكيخل كاب حقوس حدار زبلت كم منتهيالو سلازي نزين مركاب كساب مودة تنزات مرتكة كاتاتلوا يمحسنكم نايلو مارسنا how to make your husband happy 5 practical tips كاب حدا عبكي لازم مزا شير كنقبرينا مالج استفلاليو experts زهبوا حبريتين فاكت حدا سبا يكونن so قدامي تنتبي make him feel like a hero تقدامي تنتبي كتقبريات خلينتي مساخ زلو بعال بيت كيغون أفكاريخي حقوس سبا كتقبريون تدليخي قداميتي هيرونات كخون كتقبريو هي كم هيرونات كتقبريو لك هيرونات كنت عملتيو نات كجقنا حدا جزي أبزا محرنيا يكلني يني جقنا زبل زرباقن سمي كابيم تخيغ طولون تقوليهم يسمع كموسي بحالي أبناء محرنيا تناولت يني جقنا سيبلاين أبانا جقنا ناتي بزوح لمتي أيكونا تنجن زياك على زيا أقد أسترقمي زلوا أب حنقولنا يودي كل زانتاتا ترينايو سبعي متينة تقوليت إحنا يكلا خللا يزبن سلازي زخونا ودي ماسكولينيتي ناتو جقنا نايتا مسؤزلا تخلا خالي حقازي أنقاد نايتي هيوت كوني زدلي نزي سمعت الزنت عرزيه باطو كل نقر ترخي بزانتا قديلاتو حقوس كونا يكني سبعو النتوني قد لي سلازي نتسبعيكي نتاكاريخي ناتك جقنا خمز خون كتقبريو كتفقدلو علكي. If you want your husband to be happy, you must make your guy feel like your provider or protector. تقولون له حقوس سبعي كل وقت حقوس أفكار كل وقت تدليخي نتسبعيكي نتزبالة قرابة بتجزع تخلا خالناتكي نسو مخانو كتفلتيون كتأمنيون عليكي. In other words, make him feel like a hero. أتجزع جقنا نسو مخانو كأمن خلا له كالي جقنا كم زلوا فلت يبلون. لذا حتى قد أسيس مخريا. Sure, in this age, women don't need someone to rescue them. أبزع المزي أبزق زيزي برقص تقوال نسيتي زكلا خللا جقنا يتدلنيا. كي تخون وانت خليها بعلا هي وتاخذ كلا خل تخل كون تخليها زكالي دما ولا قصي خنت مدرخ دموزنا هي وتجزخ كل كت علي تخلوني ستيل جن ناخذ حجز ناخذ علي مخانك سمعك خل علو هنياتو زاد بزيا أقداسي أبركتو سلزلوا أبتي وتنات مالتي. But men do still need to be a hero. كتبعاتيو still كساب حجي جقنانو كخونو دليتن بحقن اللوم ولا بقفو ما يقلتو أوشتهم قن عبابياناتهم نخومو يدرخومي. When a man genuinely feels like a hero, he will be more loving, attentive, and interested in being in committed long-term relationship with you. التسبعي ويتودي نعاخي أبزق تجزاز اللو مساخي جقنا مخانو نسو مخانو قراب نسو مخانو مسرتنا يتجزاز أمن ندحر خوينو كل جزية مساخز اللو فقري مساخز اللو تجداسنت أبخز اللو قالبو النال على نابرت أني زخيد بوز منتر بو منتر دما أبتيوت ديب سخونة نركز على نزلو فقرن هيوتن كمنن كمسرتن كبجاس يخيل يبلونا كيلاتات تخالي تنتبي listen and more listening. التسبعيكي سمعيو يبلو مالك.
ስለምንታይ ምስማዕ ኣገዳሲ ይኸውን ሕራይ መብዛሕትኡ ከም ሕጂ ኣነ ይሰምዐየ ክትብላ ትኽእል ኣይኮን ነው ተሰሚዕክዮ ፀገማቱ መለለኽዮ ናልባት ፀገም ተሎ ኮይኑ ስለዚ ይሰምዐየ ዝብል ቃል ከም ምኽኒት ኣይንግበሮ እንታይ ማለት እዚ The biggest barrier to effective communication is not listening. Not listening زي مسمع اتزعبي بدهو ويتزعبي صقم ናይ ፅቡቕ ሓዳርን ናይ ፅቡቕ ርክባትን ወይ ከዓ effective communication ኣብ ሓዳርን ኣብ ፍቕርን እዩ communication really is the most important factor in making relationship work ስለዚ ምስምማዕ ምርድዳእ ምዝርራብ እቲ ዝበለፀ ኣብ መሳርሒ ንሓደ ፍቕራዊ ህይወት ንሓደ ሓዳር ቀፃልነትን ፅቡቕ ህይወትን ንክህልዎ መሰረታዊ ነጥቢ እንተሎ communication እዩ ክትረዳዳእ ክትሰማማዕ ምኽኣል ዝዓበየ ነጥቢ ይብሉና ኣለዉ put yourself inside the mind of your husband ነፍስኺ ሓፍ ኣቢልኪ ኣብ ውሽጢ ርእሲ ናይቲ ሰብኣይ ክትግበር እያ ኣብ ውሽጢ እቲ ርእሲ ናይ ኣፍቃሪ ክእትው እዮ ስለምንታይ እዩ ከምኡ ዝሓስብ ዘሎ እንታይ እዩ ከምዚ ዝሓስቦ ዘሎ ዝሕስቦ ኢልኪ ክትሓስቢ ፈትኒ ኩሉ እቲ ዝገብሮ ዘሎ ባሕሪ እሞ ሓንሳብ ንስኺ ኣብ ቦታ ናቱ ኮፍ በሊ እንታይ ስዑ ድማ ከምዚ መከላኸሊ ኣይንጠቀም ከም ስለ ዝኾነ ኤክስኪዝ ኣይንግበር ኣነ ኣብ ቦታ ናቱ ኮፍ ኢለ ስለምንታይ እያ ከምኡ ትሓስብ ዘላ ኢልና ልብና ከፊትና ውሽጣት ኢና ተመርሚርና ምኽንያታት ናቱ ይርዳኣና እዩ ብዙሕ ግዜ ግን ነፍስና ኣብ ነፍስና ኮፍ ኣቢልና ንዛረብ እንተለና ኩሉ ግዜ ንዓና ፅቡቕ ንዓና ዝጎድለና ጥራይና ንርኢ ንዕኡ ዝጎድሎኸ ኣብ ውሽጢ ኣቲኺ ብዓይኒ ናቱ ረኣያ እቲ ህይወት እንታይ ዝጎድሎ ዘሎ ስለዚ ትመልሲ ድማ ብርግፅ ኣብኡ ክትረኽብዮ ይኽእል so he has a different life experience to you ንሱ ካባኺ ዝፍለ ተመክሮ ናይ ህይወት ወይ ከዓ ንህይወት ብካልእ ለንሱ ዝርያ ልክዕ ከማኻ ኣይኮነን ዝጥምታ ህይወት ደቂ ተባዕትዮ ወይ እቲ ሰብኣይኪ ካልእ ዓይነት ኣጠማምታ ብህይወት ክህልዎ ይኽእል እዩ ስለዚ ኣብኣ እውን ኣተኲርካ ክትርኢ ኣለኪ ብዙሕ ግዜ ወዲ ተባዕታይ ኩሎም ኣይብልኒ ብዙሓት ካብኦም ብዛዕባ ህይወት ኣንዊሖም ይሓስቡ እዮም ቁጠባዊ ህይወቶም ካልኦም ብዙሕ እዩ ዘገድሶም ስለዚ ምናልባት እንታይ ትጠመተ ካብ ናትክ ዝፍለዮ ምናልባት እቲ ሕጂ ክትገብርዮ ትደሊ ዘለኹ መርዓ ድዩ እቲ ካልእ ክግበር ዝደሊ ዘሎ ስለምንታይ ዘይደልዮ ምናልባት ኪንኡ ዝጠመተ ጠመተ ክህልዎ ይኽእል እዩ ዲፕሊ ኣቲኺ ረኣይዮ ኣብ ውሽጢ ኣቲኺ ብናቱ ዓይኒ ክትርእዮ ከለኻ ምናልባት ምሳኺ ክቐፅል ዘይደሊ ምዃኑ እውን ክትፈልጥ ትኽእል ኢኺ ስለዚ ኣብ ውሽጢ ናቱ ቦታ ኮይንክ ብናቱ ተሓሳስባ ክትርእዮ የተሓሳስቡ most likely he needs to provide for you and your family ብዙሕ ግዜ ግን ንሱ ቀፃልነት ናይታ ስድራ ርጉእነት ቁጠባ ናይታ ገዛ ሎሚ ዘይኮነ ኣብ ዝቕፅል ዓመታት ከመይ ክኸውን እዩ ነቲ ዝምስርቶ ህይወት ብዛዕባኡ ዝሓስብ እውን ክኸውን ይኽእል እዩ ናይ ሕጂ ትደልዮ ዘለኹ ዘይኮነስ ቀፃልነት ዘለዎ ንነዊሕ ዝጠመተ ሓሳባት እውን ክህልዎ ዝከኣል እዩ when he does open up make sure he knows he's being understood ከም ገለ ብዙሓት ደቂ ተባዕትዮ ልብኻ ከፊትካ ምዝራብ ኣይክእሉን እዮም ዝበሃል ብዙሕ ግዜ ከምታ ጓል ኣንስተይቲ ብዙሕ ትዛረቦ ኣነ እውን ዝበፅሐ ሕቶ ዝመፀኒ ኣይዛረብን ሓሳባ ኣይካፍለንን እዩ ዝብል እዩ እዚ ከዓ ናቱ ጥራይ ዘይኮነ ብዙሓት ደቂ ኣንስትዮ ሼር ንገብሮ ነገር እዩ ብዙሕ ግዜ ክፍት ኢልካ ምዝራብ ልሙድ ነገር ኣይኮነን ኮሚኒኬሽን ኩሉ ግዜ ኣብቲ ምዝራብ ደቂ ተባዕትዮ ትሕት ዝበለ ሕመቕ ዝበለ ባህሪ እዩ ዘለዎ ስለዚ ከም ገለ ኢሉ ልቢ ከፊቱ ክዛረብ ተጀሚሩ ብዝተኻለ መጠን ልብኺ ከፊትኪ ክትዛረብ እዮም ክትርድዮ ትኽእል ምዃንኪ ክፈልጥ ክኽእል ኣለዎ ዘረባ ጅምር ከብል ከሎ ምኽላፍ ኣድላይ ኣይኮነን ክዛረብ ክኽእል ኣለዎ ሞር ክዛረብ እውን ከተተባብዕዮ ኣለኪ ስለምንታይ ብኸመይ ንገብሮ ድማ repeat in your own words what he has told you ነቲ ንሱ ዝበሎ ብናትክ ቃላት ዕፅር ኣቢልክና ደገምኪ ኣሃ ከምዚ ማለት ኦኬ ብሓደ ክንከይድ ገለ እናበልኪ ነቲ ቃላቱ እናጓላሕኪ ክሳብ ክንደይ ትሰምዕዮ ከም ዘለኺ ከምኡ እውን ርእስኺ እናነቕነቕ ከዲ ኣሃ እወ ፅቡቕ እናበልኪ ክትሰምዕዮ ከም ዘለኺ ሙሉእ ኣቴንሽን ናትኪ ሂብኪ ነቲ ዘረቡ ንክቐፅል ክሳብ ዝውዲ ድማ ከተዛርብዮ ክትክእል ኣለኪ ነዚ ድማ ይስማዕ ከም ዘሎ ክፈልጥ ይኽእል ብመንፅር ድማ ክኽፈትን ክገልፅን ይኽእል ሳልሰይቲ warm hugs and farewells እዚኣ ድማ እንታይ ኢና ንብል ዘለና over time we get lost in our boring routines and forget to do the little romantic and affectionate things ምስ ግዜ ኣብ ፍቕሪ ይኹን ኣብ ሓዳር እንታይ ንኸውን ነቲ ፅቡቕ ዝነበረ ልምድታትና በቲ ኣሰልቻዊ ዝኾነ ልምድታት ዘማዕበልናዮ ንርስዖ
قال كابتي مجمريا فور خلنا نتحقق كنراخب كلنا تحققنا نتسعى نيرنا كنفانو خلنا نتحقق نيرنا مس جزيه كن تمتحقق ناترسى تي انتيمسي تي مقررابو ناترسى خيد ስለዚህ እዚ ድማ ምናልባት ኖርማል ይመስለና ኸው ምስ ግዜ ግን ዓብፅ ኣገም እዩ ዝፈጥር ኣብቲ ህይወት ስለዚ እንታይ ይብሉና ኣለዉ one of the most important romantic behavior is how you greet and say goodbye to your partner ብኸመይ ሰላም ትብልዮ ብኸመይ ትፋነውዮ ኣገዳሲ ነጥቢ ኣብቲ ዘለካ ፍቕራዊ ጉዕዞ ኣብቲ ዘለካ ሓዳር ማለት እዩ ስለዚ እታ ምኽሪ እንታይ እያ so take time to give your husband to a big warm hug when you see him and when you say goodbye ስለዚ እታ ምኽሪ መጀመርያ ኣብቲ ገዛ ክመፅእ ከሎ ዋላ እኳ ዊርድ ዋላ ፅቡቅ ከይስማዓካ ክእል ዘይገበርክዮ ስለ ዝነበርክ ግን ክመፅእ ከሎ ብዝተኻለ መጠን ሕቁፍ ኣቢልካ ክስዕምዮ ፈትኒ ብጣዕሚ ኢምፖርታንት ዋላ ፅቡቅ ዝኾነ ፍቅራዊ ሂወት ኣይሃለኹም ሕጂ ተሰላችኹም ክትህልዉ ትኽእሉ እዮም ዘጋጥም እያ ብሂወት ኩሉ ሂወት ዘጋጥሞ እዩ ግን ክመፅእ ከሎ ሕቁፍ ኣቢል ክስዓምዮ ክኸይድ ከሎ ድማ ሕቁፍ ኣቢልካ ፋንዮ እቲ ምቅራብ ምትሕቑቓፍ ናብ ካልእ ስምዒታት ናብ ካልእ ፅቡቅ ዝኾነ ነገር እዩ ዝወስድ ስለዚ እዛ ልምዲ እዚኣ ከተዘውትሪ ኣለኪ ክመፅእ ከሎ ከመይ ውዕልካ ኢልካ ሕቁፍ ኣቢል ክስዓምዮ ክኸይድ ከሎ እውን ሕቁፍ ኣቢልካ ፋንውዮ ይብሉ እዞም ኪላታት እዚኣ ድማ ንኣብነት ኣነ ኣብ ገዛይ እውን ትጥቀመላ ምኽርያ ብዙሕ ሓገዝ እውን ትገብረልካ እያ ምናልባት ወላ ኣብ ፅቡቅ ሙዳይ ትውዓል ብኸማን ተጀሚርካ እቲ ህይወት ግን it really helps and it's really beautiful. Number 4 make friends with his friends ምስ ዕሩኽቱ ምስ መሓዙቱ ቀንዲ ምስ ዕሩኽቱ ምስቶም ደቂ ተባዕትዮ ዕሩኽቱ ዝምድናኺ ፅቡቅ ክኸውን ከሎ ኣዝዩ ፅቡቅ እዩ ስለዚ እንታይ ይብላ ኣሎ men like to hang out with their men friends there is something they get from each other that they can get from a woman ብሎ ደቂ ተባዕትዮ ምስቶም ካልኦት ዕሩኽቶም ብዙሕ ግዜ ርክብ ወይ ከዓ ብዙሕ ዘይኮነስ ምስኦም ርክብ ዝያዳ እዩ ዘድልዮም ስለዚ ወተባዕታይ ምስ ዕሩኽቱ ክራኸብ ከሎ ፍሉይ ስምዒት ፍሉይ ነገር እዩ ዝረክብ እዚ ነገር እዚ ድማ ካብ ካልኦት ደቂ ኣንስትዮ ክረኽቦ ካብ ኣኹን ክረኽቦ ኣይክእልን እዩ ስለዚ ተወሳኺ ፅቡቅ ነገር እዩ ዝረክብ ምስ ናትክ ዝወዳደር ነገር ኣይኮነን ዝረክብ ተወሳኺ ፍሉይ ነገር ስምዒት ፅቡቅ ዝኾነ ስምዒት እዩ ዝረክብ ስለዚ እዚ ነገር እዚ ድማ ኣብቲ ሓዳሩ ፅቡቅ ነገር ፅቡቅ ሂወት ንክህልዎ ደገፍ ኣለዎ ስለዚ ነዚ ነገር እዚ ምስ ዕሩኽቱ ምስ መሓዙቱ ክራኸብ ዕድል ሃብዮ ምሳቶም ክራኸብ ከሎ ዝስምዖ ፅቡቅ ነገር ድማ ኣብቲ ሂወት እውን ሕጉስ ንክኸውን ፅቡቅ ነገር እዩ ይብለው ትብለና ኣላ ናይ ክኢላ ናይ ሪሌሽንሽፕ ክኢላ ካረን ጆንስ ተባህለት ማለት እዩ ስለዚ ወተባዕታይ ምስ ዕሩኽቱ ክራኸብ ከሎ ፍሉይ ፅቡቅ ፀጋ ይረክብ ወይ ፅቡቅ ፊሊንግ ዝስምዖ ፅቡቅ ይስምዖ እዚ ነገር ድማ ብቐሊሉ ኣብ ሓዳር ክረኽቦ ኣይክእልን እዩ ክረኽቦ ድማ ሓግዝዮ ትብለክ ማለት እዩ but if you're stopping him from seeing his friends then not only will he will begin to resent you but he will become unhappy in the process ካብ ዕሩኽቱ ንኸይራኸብ እንቅፅዮን ትኸልክልዮን መኻልፍ ትኾንዮን እንድሕር ኮይንኪ ምስ ግዜ ነዚ ነገር እዚ ቅይምታ ክሕዝዩ እቲ ቅይምታ ድማ ምሳኺ ቅይምታ ወይ እቲ ቅይምታ ጥራይ ኣያክልኒ ያው እቲ ዝዓበየ ፀገም ድማ ዘይሕጉስ እዩ ዝኾና እቲ ፕሮሰስ ዘይሕጉስ ሰብ ኣብ ሂወት ድማ ከቢድ ነገር እዩ ስለዚ ነዚ ሰብ እዚ ምናልባት ኣብ ሕብረተሰብና ሕጂ ብፍላይ ኣብ ዝደገ ዝረአዩ እዚ ሰብኣይ ምስ ተመርዓወይ ወዲ ምስ ተመርዓወይ ካብ ዕሩኽቱ ቀስ እናበለ እናዝሓለ ይኸይድ ኣዝዩ ሓደገኛ ድማ እዩ እዛ ኪኢላ ትብሎ ማለት እዩ this is really bad ምክንያቱ ወተባዕታይ ምስቶም ዕሩኽቱ ዝነበሮ ርክብ ኣገዳሲ እዩ ኢቭን ድሕሪ ሓዳር ምናልባት ምሸት ዝራኸቡ ተነይሮም ግዜ ፈልዮም ኣብሶም ንሓደ ግዜ ክልተ ግዜ ክኸውን ይኽእል የግዳስ ምስ ዕሩኽቱ ዘለዎ ርክብ እንተላሕሊሑ ኣብቲ ሂወቱ ኣብቲ ሓዳሩ ምስ ግዜ ክስልቹ ምዃኑ እያ ትሕብር ስለዚ ወተባዕታይ ምስቶም ዕሩኽቱ ዝነበሮ ርክብ ክቐፅል ክኽእል ኣለዎ ምናልባት እቲ ፍሪኮንሲ ኣከክ ክንደይ ይራኸቡ ክጎድል ይኽእል ሕጉስ ክኸውን ድሕሪ ኮይኑ ግን ምሳኺ ጥራይ ዘይኮነ ምስ ዕሩኽቱ እውን ርክብ ክህልዎ ኣለዎ so the advice ምኽሪ ንዓኺ እንታይ እዩ try to get along with his friends ብዝተኻለክ መጠን ምስቶም የዕሩኽቱ ፅቡቅ ርክብ ፅቡቅ ዝምድና ክህልወኪ ፃዓሪ ንኩሎም ክትፈትውዮም ኣይትኽእልን ኢኺ maybe ኣይትኽእልን ትኽእሊ ኢኺ ግን ንኩሎም እንተዘይፈተኽዮም እውን it's okay ምስ ዝበዝሑ ፅቡቅ እንተለኺ ምስኦም ዘሰሓሕብ ምክንያት ክህልወኪ የብሉን እቲ ቀንዲ ድማ ምስ ዕሩኽቱ ክትወዳደር እውን የብልክን ንዓይ ዲኻ ትመርፅ ንዖም ብምባል ከተብልዮ እንተጀሚርኪ እዚ ኣዝዩ ሓደገኛ ኣብቲ ሂወት ካብኡ ዝገድድ ድማ ነቶም ዕሩኽቱ ኪኑ ካብኡ ንላዕሊ ምስኦም ዝምድና ምግባር እውን
ፅቡቅ ኣይኮነን ስለዚ ባላንስ ክልወሉ ኣዕሩኽቲ እዮም ንስኺ ምስ ኣዕሩኽቲ ስለ ዝኾኑ ጥራይ ክትቐርብ ዘለኻ እምበር ኪኑ ሓሊፍኪ ምስ ኣዕሩኽቲ ኮኔክሽን ምግባር እውን ነቲ ወዲ ብካልእ ከም ዝጥምት ክገብሮ ስለ ዝኽእል ኣብኣ እውን ቁሩብ ሪዘርቭ ክንገብር ኣለና ባላንስ ክንሕዞ ኣለና ንሱ እውን ልክዕ ምስ መሓዙትኪ ከምኡ ዓይነት ርክብ ክህልዎ ኣገዳሲ ኮይኑ ይረአ ማለት እዩ እታ ናይ መወዳእታ ድማ give him support ሓገዝ እውን ብዝተኻለካ ኩሉ መዳያዊ ሓገዝ ክትብዮ ፈትኒ it's not easy to be a man ሰብኣይ ምዃን ቀሊል ኣይኮነን ብርግፅ ትፅቢታት ኣብ ልዕሊ ሰብኣይ ኣዝዩ ብዙሕ እዩ you're expected to be the rock in the marriage to provide for the families and handle any pressure that the family may face ሰብኣይ ምዃን ብዙሕ ብድሆታት እዩ ዘለዎ ምክንያቱ ኩሉ ግዜ ዓንዲ ሕቆ ወይ መሰረት ናይቲ ሓዳር ክትከውን ንኩሉ ተሸኪምካ ክትከይድ ኣለካ ዝኾነ ፀገም እንተሎ ኣብታ ሓዳር ኣብቲ ሂወት ቀዳማይ ትንቀፍን ትውቀስን ንስኻ ኢኻ ኣብ ኩሉ ግዜ ድማ ሓዘን ይኹን ፅቡቅ ይኹን ሕማቅ ኩሉ ግዜ ተሪር ዓረ ኮይንካ እምኒ ዓረ ኮይንካ ኣብቲ ሂወት ክትረአይ ዘለካ እዚ ሕጂ ካበይ ዝመፅእ after all most of men grow up being taught that they shouldn't show any signs of weakness ሰብኣይ ኢኻ እታ ድኻምነታት ኣይተርኢ ኣይትብከ ኣይቲ ከምዚ ኣይትኹን ትርበል እናተባሃለ ስለዝዓቢ ኩሉ ነገር ሰብኣይ ምዃን ብዙሕ ጠለባት እዩ ዘለዎ ብዙሕ ትፅቢታት እውን ኣለዎ ካብቲ ሕብረተሰብ ንነብሮ ዘለና ስለዚ ኩሉ እዚ ከቢድ ስለ ዝኾነ ብዝተኻለ መጠን እቲ እንደገና ድማ ብሂወት ክዕወት ከም ዘለዎ ዓወት ኣብ ኩሉ መዳይ ኣብ ሓዳሩ ዕውት ኣብ ስርሑ ዕውት ኣብ ካልእ መዳያት እውን ዕውት ክኸውን ትፅቢታት ኣብ ቆልዑ ምዕባይ ዕውት ክኸውን እዚ ኩሉ ትፅቢታት ድማ ቀለልቲ ስለ ዘይኮነ ዓበ ብድሆ ስለ ዝኾነ ደገፍ ናትኪ ካብ መጠን ንላዕሊ እዩ ዘድልዮ ማለት እዩ to know that you got the love of your life supporting you at every turn is incredibly encouraging and motivating እዚ እንተኮይኑ ትፅቢታት ናይቲ ሕብረተሰብ ኣብ ጎንኻ ኮይና ኣብ ኩሉ መዳያዊ ናይ ሂወት ትድግፈካን ኣጆኻ ትብለካን ተጣቃዓልካን ትደፍኣካን ተዳፍኣካን ሰብ እንተላትካ ብሂወት ካብኡ ዝበልፅ ፀጋ የለን ካብኡ ዝበልፅ ጥዑም ነገር የለን እቲ ሂወት ድማ ይቐልል ስለዚ ንስኺ ተቐዳማይ ደገፍ ናቱ ተቐዳማይ ፀቅናቱ ክትኮን ከለኺ ነቲ ዘለዎ ብድሆታት ንክሰግሮ ዓብ ደገፍ ትኾን ኣለኺ መልሲ ናይታ ልባም ቆልዓ ዝሓተታ ማለት እዩ ስለምንታይ እዮም ፍቁራት ክበኣሱ ከለዉ ጫውጫው እናበሉ ብዓውታ ዝዛረቡ ክፋቀሩ ከለዉ እንቀስ ኢሎም ዝዛረቡ ዝበላ ሕቶ እንታይ ኢሉ መሊሱሉ እቲ ለባም መስተውዓሊ ሰብ መምህር ማለት እዩ ፍቅሪ ኣብ ህድኣት እዩ ዘሎ ስለዚ እንድሕሪ ክፋቀሩ ከለዉ እቲ ልቢ ንልቢ ኢኻ ትዛረብ ስለዚ እቶም ዝተባእሱ ፍቁራት ጫውጫው ዝብሉ ልቦም ኣዝዩ ርሒቑ ስለ ዘሎ ንክሰማምዑ ብርቱዕ ድምፂ ክገብሩ ክእልሎም ኢሉ ዋላ ጥቃ ብኣካል ፊዚካል ቀረባ እንተለዉ ድምፆም ግን ዓብዪ ይብል ምክንያቱ ልቦም ተረሓይቑ ስለ ዘሎ በንፃሩ ተረሓይቆም ከለዉ ልቦም ጥቃጥቃ ኣብቲ ግዜ ፍቅሪ ልቦም ጥቃጥቃ ስለ ዘለዋ ብሕሹኽሹኽ እዮም ዝረዳድኡ ኢሉ ስለዚ ኣካላዊ ምቅርራብ ዘይኮነ ናይ ልቢ ምቅርራብ እዩ ነቲ ድምፂ ዘጉድሎን ዝውስኾን ክንኳረ ከለና ልብና ስለ ዝርሕቕ ዓብዪ ኢልና ክሳብ ጎረሮና ዝጭደድ ንዛረብ ክንፋቀር ከለና ድማ ህድእ ኢልና ሕሹኽሹኽ ንብል ምክንያቱ ልብና ጥቃጥቃ ስለ ዘለዋ ኢሉ መሊሱሉ ይበሃል ማለት እዩ ስለዚ ናይ ሎሚ ትምህርቲ 5 እንተዘቲርክየን እንተተግቢርክየን ከበድቲ ይኮናን ኣስተውዒልክ ተገይርክየን ፈቃር ዝኾነ ኣፍቃሪ ፈቃር ዝኾነ ሕጉስ ዝኾነ በዓል ቤት ክህልወክ ክኽእል ብኡ መንፅር ድማ እቲ ሂወት ኩሉ ጥዑም ይኸውን እዛ ናይ ሎሚ ቪድዮ ኣብዚ ክንውዳእ ኢና ናትኩም ርእቶ ተወሳኺ ሓበሬታት እንተመክሮ ዘለክን ድማ ኣብ ታሕቲ ክፅበየክን እየ ንካልኦት ድማ ክትሕግዝ ስለ ትኽእል ሼር ክትገብርዋ ትኽእሉ እናበልኩ ናይ ሎሚ ቪድዮ ኣብዚ ክንውድእ ኢና ኣብ ካልእ ክሳብ ንራኸብ ድሓን ኩኑ ይብለኩም ሰስተናዩ ቻው